ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 20 ሕዳር 2017 እዩ። ንማንቸስተር ዩናይትድ ኣመልኪተ ዘዳለኽዎ ትንታነ ሒዘ ቀሪበ ኣለኹ። ሰናይ ምክትታል። ማንቸስተር ዩናይትድ ኣብ ልዕሊ ኒውካስትል 4-1 ስዒራ ክትወፅእ ከላ፣ እቲ ውፅኢት ልዕሊ ዝኾነ ሰብ ንመሪኖ ዘገድሶ ነይሩ። ነቲ ብውፅኢትን ስልቲ ኣፃውታን ጋንትኡ ኣብ ብርቱዕ ፀቕጢ ዝቐነየ መሪኖ፣ ማንቸስተር ዩናይትድ ኣብ ዘይገመቶ ግዜ ብኒውካስትል ዩናይትድ ማርሽኦም ክቕይሩ ዝተገደዱ ክኾኑ ከለዉ፣ ሓንሳብ ምስ ጀመሩ ግና ብምሉእ ሓይልን ትኹረትን ቅልጣፈን ብምፅዋት ካብ ሕፍረት ተገላጊሎም ጥራይ ዘይኮነ፣ ንሓሙሻይ ግዜኦም ኣርባዕተ ጎል ብምምዝጋብ ክስዕሩ ክኢሎም እዮም። እዚ ክበሃል ከሎ ግና ኣበር ኣልቦ ነይሮም ማለት ኣይኮነን። ግን ከኣ ብዘየገድስ፣ እተን ዝበለጻ ዝበሃላ ናይ ፈርጉሰን ማንቸስተር እውን ምሉኣት ኣይነበራን። ኣብ ምክልኻል እንተርኢና፣ እናሓንሳብ ሕንፍሽፍሽን ረበሻን ዝነበሮ ዝመስል ኮይኑ፣ ፊል ጆንስ ኣብ ሃገራዊት ጋንታ ናይ ምሕዝነት ጸወታ ንኸካይድ ሽዱሽተ መርፍእ ወጊኦም ኣጻዊቶም ክስበር ገይሮሞ ዝብል ክሲ ብመሪኖ ኣርእስቲ ፈጢሩ ዝቐነየ ኮይኑ፣ ነገራት ዘጋደደ ከኣ መተካእትኡ ዝነበረ ቪክተር ሊንደሎፍ ሸተት ብምባሉ ኒውካስትል ከመዝግቡ ብምኽኣሎም እዩ። ኣብ ብዙሕ ግዜ ከም ዝረአ፣ መሪኖ ስዒሩ ዝወጸሉ፣ ምስዓርሲ ስዒሩ እንታይ እሞ ኣሰልችዩ እንዶ ቀቲልና ዝብል መመላእታ ኣፍራሲ ክትሰምዕ ልሙድ እዩ። እቲ እንኮ ኣገባብ ካብዛ ዓይነት ኣሉታዊ ጥብቆ ክገላገል ዝኽእል እምበኣር፣ ብኸምዚ ናይ ቀዳም ኣንጻር ኒውካስትል ኣገባብ ጥራይ እዩ። ማርኮስ ራሽፎርድን ማርሻልን ብሓንሳብ ጀሚሮም ብምርኣይ፣ ተመስገን ሕጂ ዋላ እንተሞትኩ ሕጉስ እየ ዝብል ብሓደ ደጋፊ ማንቸስተር ዩናይትድ ኣብ ማሕበራዊ መራኸቢታት ዝተጻሕፈ እምበኣር፣ ንደገፍቲ ማንቸስተር ዩናይትድ ኣብ ጎንኻ ከተምጽኦም ዝሓተካ ዋጋ ርሑቕ ክትከይድ ከም ዘየድልየካ እዩ። ክሳብ ሹሽ ምባል እውን ኣየድክመካን፣ ወላ እውን ኣየድምዓልካን። ክርእይዎ ዝደልዩ ዓይነት ጸወታን ክርእይዎ ዝደልዩ ዓይነት ተጻዋታይን ቀርበሎም። ብድሕሪኡ 1000 ግዜ ተሰዓር፣ ደገፍቲ ክጽመሙኻ ዜናዊ ዘመተ እውን ኣየድልየካን። ሰር ኣሌክስ ፈርጉሰን ሓያል ደገፍቲ ናይ ምኽሳብን ስልትን ጥበብን ዝውንን ፖለቲካዊ ዝዓይነቱ ኣመሓዳድራን ስርርዕን ይጥቀም ከም ዝነበረን፣ ክሳብ ናቱ ኣገባብ መሪሕነት ኣብ ቢዝነስ እውን ከም ሞዴል ክሰጋገር ይኽእል ተባሂሉ ኣብ ሃርቫርድ ዩኒቨርሲቲ ሌክቸር ክህብ ውዕል ከም ዝተዋህቦ ዝፍለጥ እዩ። ደገፍቲ ኣብ ጎንኻ ተሒዝካ ዝደለኻዮ ንክትገብር ግዜ ክትዕድግ ትኽእል ኢኻ ኢሉ ዝኣምን ፈርጉሰን፣ ንኣብነት ኢሉ ኣብ ዝጠቕሶ ንሱ፣ ንኣብነት ንቫን ኒስተልሮይ ኣብ ዘየውርደሉ ቫን ኒስተልሮይ ኢሎም ክደርፉ ተጀሚሮም፣ ብቐጥታ ንቫን ኒስተልሮይ ቀይረ የእትዎ ነይረ እብል ንኣገዳስነት ደገፍትኻ ኣብ ጎንኻ ምህላዎም እንከረድእ ፈርጉሰን። እዚ ዓመተ ስፖርት እዚ ልዕሊ ሰለስተ ወርሒ ኣብ ዘሕለፈሉ እምበኣር እዩ ጆሴ መሪኖ ንመጀመርያ ግዜ ንሉካኩን ማርሻልን ራሽፎርድን ብሓንሳብ ዘጀምሮም ዘሎ። እቲ ጉልቡት ተወላዲ በልጅም ብማእከል መጥቃዕቲ ክስለፍ ከሎ፣ ማርሻልን ራሽፎርድን ከኣ ብክልተ ክንፊ ቅልጣፈ ዝተሓወሶ ደገፍ የበርክቱ። መዓስ ንሱ ጥራይ፣ ማታ እውን ድሕሪ ነዊሕ ግዜ ኣብ ቁጽሪ 10 ክስለፍ ከሎ፣ እቲ ድሕሪ ነዊሕ ግዜ ዝተመልሰ ፖግባን ውሕሉል ማቲችን ከኣ ብማእከል ሜዳ ኮይኖም ነታ ብኩሉ መዳያት ዝተዛነቐት ማንቸስተር ዩናይትድ ሕመረት እዮም ነይሮም። ግና ጆሴ መሪኖ ብርእይቶ ህዝቢ መትከሉ ዝቕይር ዶ ይመስል? ምውራድ ናይ ማርሻልን ራሽፎርድን ከ ነቶም ተፋጢጥዎም ዝቐነየ ደገፍቲ ከረስርስ ኢሉ ዝገበሮ ዶ ይኸውን? ከምኡ እንተኾይኑ ኸ ነቶም ኣብ ዓበይቲ ጸወታ ኣይደግሞን እዩ ዝብሉ ኸ እንታይ ይምልሰሎም ይኸውን? ብዛዕባ ምጅማር ክልቲኦም ኣብ ዝተሓተተሉ፣ ክልቲኦም ኣብ ዝጅምሩሉ ንረኽቦ ረብሓ ኣሎ፣ ገለ ኸኣ ዝውሰደና ኣሎ። ምኽንያቱ ኣብታ ጋንታ ሚዛናውነት ስለ ዝዘናባዕ ጸገም ይፈጥረልና እዩ። ንኣብነት ኒውካስትል ጎል ዘመዝገቡን ቀጻሊ ጸገማት ዝፈጥሩልና ዝነበሩን ናይ ክንፊ ተኸላኸልትና ጸገም ዘይኮነ፣ እታ ጋንታ ናይ ተመጣጣንነት ጸገም ስለ ዝነበረና እዩ ብምባል መሊሱ። እዚ ኸኣ ብገለ ደገፍቲ ማንቸስተር ዩናይትድ ድሮ ድሕሪ ሕጂ ብሓንሳብ ንኸየሰልፎም ምኽንያት ይኽሽን ከም ዘሎ እዩ ዝንበብ። ስለምንታይ ኣብ ክንዲ ክልቲኦም ብምውራዶም ዘመዝገብናዮ ኣርባዕተ ጎል ዝርኢ፣ ብዛዕባ ብሰንኪ ምውራዶም ዝበሎ ዝተመዝገበትና ሓንቲ ጎል ዘተኩር ብምባል ከኣ ናይ ሕቶ ምልክት ይገድፉ። ዋላ እኳ ማንቸስተር ዩናይትድ ብክንድቲ ዘመዝገብዎ ክስዕሩ ዝግብኦም እንተዘይነበሩ፣ ኣስተርሕዮም ክስዕሩ ግና ይግብኦም እዩ ነይሩ። ናብ ማንቸስተር ሲቲ ክምርሹ እንተኾይኖም ከኣ ዝህልዎም ኣማራጺ ብኸምዚ ኣንጻር ኒውካስል ዘርኣይዎ ተበግሶን ኣወራርዳን ክኸውን ይግብኦ። ሓደ ካብቲ ኣብቲ መዓልቲ ኣወንታዊ መንፈስ ኣብቲ ስታድዮም ከስፍን ዝገበረ ምምላስ ናይቲ ወዲ 36 ዓመት ንሸውዓተ ወርሒ ብኸቢድ መስፈርት ተኣልዩ ዝነበረ ዘላታን ኢብራሂሞቪች እኳ እንተነበረ፣ ልዕሊ ኩሉ ግና እታ መዓልቲ ናይ ፖግባ እያ ነይራ። ስለምንታይ ማንቸስተር ዩናይትድ 89 ሚልዮን ፓውንድ ሂቦም ንገዝኡ ክመልስዎ ምምራጾም ብተዛማዲ ዘርኣያሉ መዓልቲ። ናይ ቅድም ተኸላኻላይ ማንቸስተር ዩናይትድ ሪዮ ፈርዲናንድ ምስኡ ብምስኣል ኣብ ዝበሎ፣ ኣብ ናይ ገደናኻ መለማመዲ ሜዳታት እትገብሮ ትሪካት ኣብ ቅድሚ 80,000 ህዝቢ ዘምጽኦ ተጻዋታይ ብምባል ገሊጽዎ። ፖግባ ግን ብናይ ረኣዩኒ ጸወታ ጥራይ ዘይኮነ ክጥቀስ ዝግብኦ፣ ልዕሊ ኩሉ ግና ማእከል ሜዳ ተቖጻጺሩ ብውሕሉላት ኣላታቱ ንጸወታ ክቕልሶ ብምኽኣሉ እዩ። ንተጻዋታይ ኒውካስትል ብዘደንቕ ክእለት ኣታሊሉ ብዝኾረሳ ማርሻል ከመዝግብ ከሎ፣ ድሒሩ እውን ንሱ ብምጥንቲ ኩዕሶ ካብ ራሽፎርድ ከመዝግብ ክኢሉ እዩ። ሉካኩ ከኣ ድሕሪ ነዊሕ ግዜ ራብዓይቲ ከመዝግብ ከሎ፣ ምስ ምምላስ ፖግባ ጽቡቕ ጸወታ ማንቸስተር ዩናይትድ ጥራይ ዘይኮነ፣ ኣርባዕተ ጎላት ማንቸስተር ዩናይትድ እውን ዝተመልሰ እዩ ዝመስል። ሉካኩ ብምምዝጋቡ፣ ፖግባ እውን ማን ኦፍ ዘ ማች ከብሎ ዝኽእል ጸወታ ብምንጽብራቑ፣ ዝላታን ኢብራሂሞቪች ብምምላሱ ንሰለስቲኦም ዝውክሎም ሚኖ ሪዮላ ከም ዝሕጎስ ፍሉጥ ኮይኑ፣ ልዕሊ ኩሉ ዝሕጎስ ግና ጆሴ ሞሪኖ እዩ። ሲቲ ድሕሪ ሰለስተ ሰሙን ናብ ኦልድትራፎርድ ዝመጹ ኮይኖም፣ ከምዚ ናይ ሎሚ ኣስተሪሖም ክወርዱን ክጻወቱን ከኣ መዓንጥኦም ክረአ እዩ።